ረኺበያ እኮ ነይረ። ተቐቢላትካ? ከም ሓደ ሰራቒ እምበር ውጻእ ኢላ ሰጒጓትኒ ካብ ገዛ። ነጊረካ እንዴ? ልባ ምስ ኣቤል እዩ ዘሎ። ኣልኣዛር እውን ዲና ንምርካብ ኩሉ ነገር ካብ ምግባር ኣይተርፍን። ጸጋይ፣ ክንዘራረብ ኣለና። ብዛዕባ ምንታይ? ብዛዕባ ዲና። ብዛዕባ ዲና? እወ። ብዛዕባ ዲና ደኣ እንታይ ክንዘራረብ? ሓቢርና ንግጠሞ። ናትኪ ምትሕብባር ኣይደልን እየ ኣነ። ውላድኪ ብዘይ ኣቦ ከይትዕብዮ ኢለ እየ። ኣይምልከተክን እዩ። ከውልባና፣ ከውልባና። እንታይ ዲኺ ወሲንኪ? ኣድራሻ ናይታ ነብሰ ጾር ጓል ሒዘልካ መጸኒ። ብኸመይ ረኺብኪ? ናምበራ ክበካ። ኣይ፣ ፈርሒ ግዳ። ኣነ ብኣቤል ይተኣማመን እየ። ድሕሪ ነዊሕ ግዜ ክትመጽኢ ተጸበኹ። ስለዚ ቦታይ ክትትክእዮ ነይርኪ ነው። እንተ ዘየፍቅረኒ ዶ ፍረ ብርኩ ጸይረ ኣለኹ? እንታይ? ካብ ኣቤል ነብሰ ጾር እየ። ጉዳይ እዛ ጥኒስካያ ዘለኻ ጓልከ? ናታ ጸገም የብሉን። ዝኾነ ነገር ክገብር እኽእል እየ። ንዲና እንተ ደኣ ነጊራታ ፈሺልካ ክትተርፍ ኢኻ። ንዲና ትፈርሕያ ኢኺ ሓቀይ? ካብ ማንም ሰብ ፈሪሐ ኣይፈልጥን። እሞ እንታይ ደኣ ትገብሪ ኣለኺ በይንኺ? ኣነ ከም ዝጠነስኩ ዲና ንኸይትፈልጥ ኣልኣዛር ገለ ነገር። ኣጆኺ፣ ኣነ ከለኹ ወላ ሓደ ሰብ ክጎድእኪ ዝኽእል የለን። ኣታ ቴዲ ሓወይ ብጣዕሚ ፈሪሐ ኣለኹ። ግን ስለምንታይ ኢኺ ንዲና ካብ ኣልኣዛር ከም ዝጠነስኪ ዘይትነግርያ? ብጣዕሚ እየ ዝጸልኣካ። ዋ፣ ንስኽስ ንዓይ ትጸልእኒ? እወ፣ ኣነ ጽሉል ሰብ ኣይፈቱን እየ። ጽሉል እውን ጽሉል። ሃላይ። ኣበይ እሞ ኢልክዮ እምበር ኣነ ደኣ ከመይ ዝበለ ሓዳር ከማን ምገበርኩልኪ ነይረ።